هذه إذاعة ኤሬና። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ክንቅዋም ኢና፣ ኩሉና። እዚ ድምጺ ዓለም ለኻዊ ምንቅስቓስ ይኣክል ኤርትራውያን እዩ። እዚ መደብ እዚ ብሓልዮት ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ራድዮ ኤረና ዝመሓላለፍ ሰሙናዊ መደብ እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ኣብ ኤርትራ ልዕልና ሕጊ ክነግስን ብቕዋም እትመሓደር ሃገር ክፈጥርን ዝቃለስ ህዝባዊ ምንቅስቓስ እዩ። መደባት ዓለም ለኻዊ ምንቅስቓስ ይኣክል ኣብ ሰሙን ሓደ ግዜ ብሬድዮ፣ ቴሌቪዥንን ብዝተፈላለዩ ማሕበራዊ መራኸቢታትን ይፍኖ። ይኣክል ንበል ኩሉና፣ ኩሉና። ንሰላምን ኢና፣ ኩሉና። ይኣክል ንበል ኩሉና፣ ኩሉና። ክንቅዋም ኢና። ጋዜጣዊ መግለጺ ስርዓት ህግደፍ፣ ገመል ሰሪቕካ ጉንብሕ ጉንብሕ። ገባቲ ስርዓት ኢሳያስ በታ ናይ ፕሮፓጋንዳ መሳርሒቱ ዝኾነት ሚኒስትሪ ዜና ኣቢሉ ሓደ መርመም ዝኾነ ጋዜጣዊ መግለጺ ኣውጺኡ ኣሎ። እዚ ኣብ ትሕቲ ኢትዮጵያ ኲናት ንምውላዕን ርትዓዊ ንምምሳሉን ሰበብ ሃሰው ትብል ኣብ ትሕቲ ዝብል ኣርእስቲ ዝቐረበ ጋዜጣዊ መግለጺ ነቶም በሃልቱ እምበር ነቶም ሰማዕቱስ ሓድሽ ኣይኮነን። ዝሓለፈ 30 ዓመታት ካብ ምውላዕ ኲናት ደሴት ሓንሽ ግዝኣተ የመን ጀሚርካ ኤርትራ ኣብ ኲናት ከም ዘላ ኢና ተነጊርና። ኤርትራ ሃገርና ብቕዋም ከይትመሓደርን ናብ ዳግመ ህንጻ ከይትሰጋገርን ብግዝያዊ መንግስቲ ኸኣ ን34 ዓመታት ንኽትከይድን ዝተፈርደት ከኣ ብሰንኪ ናይ ደገ ተጻብኦን ኣብ ቀጻሊ ኲናት ስለ ዘላን እያ ዝብል እዩ። እዚ ኣብ ባይታ ዘየሎ ምኽንያት እዚ ካብዛ ሎሚ ንኢትዮጵያ ትኸስስ ዘላ ሚኒስትሪ ዜና ብዘይ ምቁራጽ ዝሰማዕናዮ ሓተታ እዩ። እሞ ሕጂ ደኣ እንታይ ስለ ዝተረኽበ እዩ ኲናት ይመጻና ኣሎ ዝበሃል ዘሎ? እቲ ዝገርም፣ እቲ መግለጺ ብቐጥታ ንባህሪ ናይቶም በሃልቱ ዘንጸባርቕ ምዃኑ እዩ። ጋዜጣዊ መግለጺ ሚኒስትሪ ዜና ኣብቲ ሓጺር ጽሑፋ ብዙሕ ዝበለት እኳ እንተኾነት፣ ንሕጂ ግን ካብታ ንባህሪ ናይቲ ስርዓት ብቐጥታ ትገልጽ ምልእቲ ሓሳብ ጥራይ ከነተኩር። እቲ ክሲ ብቓላት ናይቲ ካብ ሕጂ ንንየው ንስኻ ኢኻ ትመርሓና ዝተባህለ ቀዳማይ ሚኒስተር ኢትዮጵያ እዩ ዝጅምር። ኣብይ ኣሕመድ ንባሕሪ ኣመልኪቱ ዝሃቦ መደረታት ድሕሪ ምዝርዛር፣ እዚ ተኹታኺ ተግባር እዚ ንልእላውነትን ግዝኣታዊ ሓድነት ኤርትራን ከምኡ እውን ንዞባዊ ሰላምን ርግኣትን ከቢድ ናይ ሓደጋ ደወል እኳ እንተኾነ፣ ኤርትራ ልዑል ነብሰ ግትኣት ክትክተል እያ መሪጻ ከኣ ይብል እቲ ብሽም ሚኒስትሪ ዜና ዝወጸ መግለጺ። ንምዃኑ ዓንዳሪ ስርዓት ህግደፍ ኣበይ ጸኒሑ እዩ ሕጂ መግለጺ ዘውጽእ ዘሎ? ድሕሪ ማይ ናብ በዓቲ ከም ዝበሃል፣ ኣብ ኢትዮጵያ ብዝተፈላለዩ ሰባት፣ እንተላይ በቲ ኤርትራ ይመርሓ ኣለኹ ዝብል ውልቀ መላኺ፣ ንልእላውነትና ዝጻረርን ዝደፍርን መደረታት ብቐጻሊ ክስምዑ ጸኒሖም እዮም። እዛ ሕጂ ኣብ ወጋሕታ እትንባሆቕ ዘላ ሚኒስትሪ ብሕም ክትብል እውን ኣይተሰምዐትን። ክንሕሱስ ደቂ ዓድና ኣለኹም ዲኹም ዝብል ስርዓት ደኣ ኣይተዓደልናን እምበር፣ ኣብ ዝሓለፈ 34 ዓመት ብዘይ ምቁራጽ ሃዋኺ ናይዚ ዞባን ውሽጢ ኤርትራን ዝነበረን ዘሎን እዚ ኣብ ኤርትራ ዘሎ ገባቲ ስርዓት ጥራይ እዩ። ትማሊ ትማሊ ኣብ እንዳማቱ ኲናት ኣትዩ መንእሰያት ንብላሽ ዘጽነተ ስርዓት በየናይ ሕልና እዩ ንዝኾነት ሃገር ብናይ ኲናት ምትኹታኽ ክኸስስ ዝኽእል? እቲ ንዓመታት ተቓወምቲ መንግስቲ ኢትዮጵያ፣ መንግስቲ ሱዳንን መንግስቲ ሶማልን ካልኦትን ንህዝቡ ኣድክዩ ኣብ ኤርትራ ወታደራዊ ታዕሊም ክህብ ዘይስልክዮ ስርዓት፣ ንኻልእ ሃገር ብናይ ኲናት ምትኹታኽ ክኸስስ መን ክሰምዖ ይኽእል? ኣነ ከም ድላየ፣ ንስኹም ግን ኣፍኩም ሒዙ ዝዓይነቱ መግለጺ ሚኒስትሪ ዜና ንበሃልቱ እምበር ንሰማዕቱስ ሓድሽ ኣይኮነን። ልእላውነት ሃገር ህዝቢ እምበር መንግስቲ ጥራይ ዘውሕሶ ኣይኮነን። ህዝብኻ ኣብ ሸላታት ዓጺኻ፣ ግዝኣተ ሕጊ ኣብ ጉድጓድ ደርቢኻ ዝሕሎ ልእላውነት ሃገርን ህዝብን ከኣ የለን። እቲ ኣብ 2018 ወያነ ገበጣ ምስ ተወደአት ትጻወት ኣላ ዝበለ ዕቡድ ውልቀ መላኺ ኣሻቡ ደኣ ገበጣ ምስ ወያነ ክጻወት ጀሚሩ ዘሎ። እዚ ተግባር እዚ ናይ ኲናት ምትኹታኽ ዶ ኣይኮነን? ትማሊ ትማሊ መርሓና ዝተባህለ ናይ ኢትዮጵያ ቀዳማይ ሚኒስተር ባሕሪ እንተበለስ እንታይ ኣበስኡ? ኣይኮነን ዶ ባሕሪ ኤርትራ ብምልእታ ዶ ከመሓድር ኣይተፈቕደሉን? ምንቅስቓስ ይኣክል ቅድሚ 6 ዓመት ይኣክል ዝበለ ኸኣ ልኡላውነት ሃገር ኣብ ሓደጋ ይኣቱ ምንባሩ ስለ ዘረጋገጸ እዩ። ገባቲ ስርዓት ህግደፍ ድሕሪ ናይ 34 ናይ ጥፍኣት ዓመታት ዘጥፍአ ምስ ኣጥፍአ፣ ዝተሰደ ምስ ተሰደ፣ ናይ ሓደጋ ደወል ተደዊሉኒ ኢሉ ይኸስስ ኣሎ። ህዝቢ ኤርትራ ናይ ሓደጋ ደወል ካብ ዝድወሎ ዓመታት ከም ዘቑጸረ ግን ክስወጦ ኣይከኣለን። ሕጂ እውን ከም ቀደም ልእላውነት ኤርትራ ብናይ መላእ ህዝቢ ኤርትራ ተሳትፎን ናይ ህዝቢ መንግስትን እምበር ብጉጅለ ዓዋሉ ዝሕሎ ኣይኮነን። እቲ ቀንዲ ሓደጋ ልኡላውነት ኤርትራ እቲ ኣብ ኣስመራ ዓስኪሩ ንህዝቢ ኤርትራ ዝረግጽ ዘሎ ገባቲ ስርዓት ጥራይ እዩ። ንሱ ምስ ዝእለ ጥራይ ከኣ እዩ ኤርትራ ሃገርና ካብ ሓደጋ ክትድሕን እትኽእል። ሓተታ ሚኒስትሪ ዜና ጻውዒት ንኲናት እምበር ጻውዒት ንሰላም ኣይኮነን። ምስ ህዝቡ ሰላም ዘይብሉ ስርዓት ምስ ዝኾነ ካልእ ናይ ግዳም ህዝቢ ዝገብሮ ምሕዝነት ንሰላም ክኸውን ፍጹም ኣይከኣልን እዩ። ምስ ህዝቢ ኢትዮጵያ ይኹን ምስ ህዝቢ ትግራይ፣ ምስ ህዝቢ ሱዳን ይኹን ምስ ህዝቢ ጅቡቲ ብሰላም ንነብር፣ ኣብ ኤርትራ ዘሎ ውልቀ ምልካዊ ስርዓት ሓንሳብን ንሓዋሩን ካብ ገጽ ምድሪ ምስ ዝጠፍእ ጥራይ እዩ። ክሰርቀኒ ዝረኣኽዎስ ክመልሰለይ ናይ ኣምኖ ከም ዝበሃል፣ ደጊም ኣብ ኤርትራ ዘሎ ስርዓት ሰላም ከምጽእን ልእላውነት ክከላኸልን ኢልካ ምሕሳብ ግዜኡ ዘሕለፎ እዩ። ይንዋሕ ይሕጸር፣ ውልቀ ምልካዊ ስርዓት ኣብ ኤርትራ ክሳብ ዘሎ ክትድሕን ትኽእል ሃገርን ክድሕን ዝኽእል ህዝብን እውን የለን። ብሰንኪ እዚ ዓንዳሪ ስርዓት እዚ ኤርትራ ሃገርና ኣብ ሓደጋ ካብ ትኣቱ ዓመታት ኣቑጺራ እያ። ከነድሕና እንኽእል ከኣ ንሕና ህዝቢ ኤርትራ ጥራይ ኢና። ኣብዚ እዋን እዚ ደገፍቲ መንግስትን ተቓወምቲ መንግስትን ተባሂልና ንፈላለየሉ እዋን ኣይኮነን። ኣብ ውሽጥን ኣብ ደገን እንቕመጥ ህዝቢ ኤርትራ ውሕጅ ከይመጸ መንገዲ ውሕጅ እንጸርገሉ ግዜ ኸኣ ሕጂ እዩ። እዚ ካብ ዕዮ ሃገሩ በኺሩ ምስ ናይ ደገ ሓይልታት ጥራይ ብጋዜጣዊ መግለጺ ዝመላለስ ገባቲ ስርዓት ከብቅዕ ናይ ኩላትና ኢድ ከድሊ እዩ። እታ ብኽቡር መስዋእቲ ዝተረኽበት ሃገርና ሰኣን ብቑዕ ዋና ከይትጠፍእ ሎሚ ዕቱብ ስራሕ ከድልየና እዩ። ዓለም ለኻዊ ምንቅስቓስ ይኣክል ኤርትራውያን ህዝባውነት ጽምዶ ሓደ ጸላኢ 7 ሓምለ 2025። ይኣክል ንበል ኩሉና፣ ኩሉና ንሰላምን ኢና፣ ኩሉና ይኣክል ንበል ኩሉና፣ ኩሉና ሕግን ቅዋም ኢና፣ ኩሉና። هذه إذاعة إرنا.